إزي راديو عداليو كمتي إيريكاويان ناي مسل سمعتا فايدا تيركبو تلبس بروفتا ناي لسان بيتا أسكيرا توقعتا كوران سمعتنا كميكنيكم راديو عدال نايتم دمصم نخ يسمعوا بسرعات هقدف تعابيسهم زركبو زيكاتاتنا دمصيو راديونا وترو ربعن قدامن كاب ساعة 6 كساب ساعة 7 نايمشت بأقواز رأس مرا أبحث صير معبل 11,670 كيلو هارف ويون 25 متر باند بكلتيو قوانقواتات عربيان تقرينيان بغتتا ناب إيرتران كابيان زقالا فنويو فنو راديونا كتكاتاتولون كتسوحون عبي تسفالنا سناي مكتتال نمنيلكم إزي راديو عداليو كمتي إيريكاويان ناي مسل سمعتا فايدا تيركبو تلبس بروفتا ناي لسان بيتا أسكيرا توقعتا كبران سمعتنا خمي تغنيو كبر سلامتنا نغربنا نايلومي علت 25 لكاتيت كلتشحن 17 مدباتنا نجمر مدباتنا بمجمريا خمت المود بهاقراو زينا جمريو كتسلنا حتتا راديونا بمغرب أم مجرشا مدب دكنستيو مبال 19 كفال بنوريا حسين كغربيو مدباتنا ببهلاوي زيماتات استسنى كخونيو نايلومي زينا أقربن ناي مدب أواهد سعيدة دميه مس مدباتنا سناي مكتال نمنيلكم امباركس نايلوم زينا علت 25 لكاتيت كلتشن 17 زينا انه بمجمريا برس زينا نجمر سرعة قدف ابتكم بيان عد درارن بمئتاو 14 منسيات اسيرو نابزي تفلت بوتا 5 عزوم تفلتو أب دوبات إيرتران إثيوبيان زنبر هزبنا خساغل صنها حدا خابتم حلفت السلية سرعة قدف بحاليوت دمحيت تقتلو سرعة إيرترا عبيسة أو جهزت كم زفتسم أدماساوي حقتات كم زي خبرن بأهقراوي سممع زي كيد سرعة مخانو تقليسو ستاوي تكالات منغس السودان بنغتي سغره دوب تأثيرهم زنبرو خمز لاقاقون سليتي كابتوم غبنياتات كمز أسرون تفليتو كبران سمعتنا كاب أرس زينا نبززراتو نسغاغركم أسمرا سرعة قدفة بزحالف ربع 15 لكاتيت أبتكم بيانا عد درارن بمئتاو 14 منسيات أسيرو نبزي تفلتوتا 5 عزوم مع كنا زينا زاجل أكاليحو بسنكزي چكان سقومتي ابتن عدتات زنبرو زيغاتات بفرحي تشغري رامي نبرو مهلاوم اتزينا قليسو استخايدة مئسار بليتي اب سلام استخايدة مخانو كم تلمود اقدمو استدالو حق زي بلو خستات ابلعلتهم اسرات كمسرات يقمتيو بزبل عبس سقات اب هزبنا سفينو مهلاو ترقاقيسو بتوسخي أتو همد موسى قدوف استباهلي قديم تقادلاي أفال عقور سراويت إيرتران عم مجمرتا سمون نايز حالف ورحتري بستا قجله قدف كم سأسري تقليسو مغنيات مأسريو قالنا هزبي طلباتن قبو أقلقلوت نمركاب زملكت حطوتات سلا زغربيو كأسرن دمسوخ عفنن استقبرك كبله معكن زينا زاجل حبيرو سرعة قدف ناي هزبي هي وطلبات ناي زقربو زيقاتات كمزع عينت سقومتي وسد مخانو استفلتيو كمون بزحات ممهران ناي تاقنكو بيت بهرتي ناي عربينيا ابتكم بيا بسنكي تصطاوي مخنياتات ناي من بابرو تساقاماتن كالق مسرعات بهرتي استأسر قداياتن عدي قديفهم ناب سدت قصم كم روحو 5 تقددو معكن زينا حبيرهم كابزي بمنكال إتا بيت مرتي تعاسيا مهلاوا ترقاقيسو أبزو باقاش تركب مقولو استبهالة تعدي حيلتا سرعة قدف
ዕዳጋ ናይ ተዓዲ ብምህጃም ከምኒ ተንኮበትን ዘናቢልን ደራሁን እንቋቆሖን ዝኣመሰሉ ንኣሽቱ ሃለኽቲ ኣቑሑት ዝሸጣ ዝነበራ ደቂ ኣንስትዮ ከም ዝገፈፈ ማዕከናት ዛጅል ሓቢሩ ብዓበይቲ መኻይን ገይሮም ናብ ዘይተፈልጠ ቦታ ከም ዘጓዓዙን ኣብ ርእሲ ምግላጽ ገለ ነቲ ጉዳይ ዝከታተሉ ናብ መደበር ወተሃደራዊ ታዕሊም ወሲዶሞም ከም ዘለዉ ኣሚቶም ደቡብ ኤርትራ ኣብ ዶባት ኤርትራን ኢትዮጵያን ዝነብር ህዝብና ከሳቂ ዝጸንሐ ሓደ ካብቶም ሓለፍቲ ስለያ ስርዓት ህግደፍ ብሓልዮት ደምሒት ከም ዝተቐትለ ካብ ኢትዮጵያ ዝፍኖ ሬድዮ ወጋሕታ ኣቃሊሑ ምክትል ኣዛዚ መራሒ በጠሎኒ ኮይኑ ዝሰርሕ ዝጸንሐ ኣባዲ ገብረ መዓሾ ብወዲ ገብረ ዝፍለጥ ምስ ካልኦት ብጾቱ ብዕለት 21 ለካቲት ብሓልዮት ደምሒት ከም ዝተቐትለ እቲ ዜና ሓቢሩ ወዲ ገብረ ምስ ክልተ ካልኦት ኣባላት ሰራዊት ኤርትራ ምስ ኢትዮጵያዊ ተቃዋማይ ጉጅለ ደምሒት ናብ ኢትዮጵያ ብምስጋር ግብረ ሽበራዊ ስርሒት ንኽካይዱ ብሓባር ኣብ ዝወፈረሉ ኣብ ዞባ ደቡብ ንኡስ ዞባ ማይምነ ጉጅለ ደምሒት ንወዲ ገብረን ነቶም ንሱ ዝነበሩ ብምቕታል ናብ ኢትዮጵያ ሰጊሮም ኢዶም ከም ዝሃቡ እቲ ዜና ኣረጋጊጹ ኣባዲ ገብረ ወዲ ገብረ ልኡኻት እናዋፈረ ነቶም ብጀራዲነን ጉሳነት ዝነብሩ ዜጋታት ሰለይቲ ወያነ ኢኹም እናበለ ካብቶም ንነዊሕ ግዜ ከጋፍዑ ዝጸንሑ ዕሉላት ሓለፍቲ ስለያ ህግደፍ ምዃኑ ዝተፈልጠ እዩ የመን ስርዓት ኤርትራ ዓብዪ ሰብኣዊ ገህሰታት ከም ዝፍጽምን ኣድማሳዊ ሕግታት ከም ዘይኽብርን በሃገራዊ ስምምዕ ዘይቅየደ ስርዓት እዩ ክብል በርገሳዊ ማሕበራት የመን ገሊጾም ናይ ገፈፍቲ ዓሳ ኤርትራ የመን ኣብ ቀይሕ ባህሪ በነጻ ክገፍፍ ዘፍቀደ ብጉዳይ ደሴታት ሓነሽ ዝምልከት ስምምዕ ብስርዓት ህግደፍ ይጋሃስ ምህላው ሰነድ ዝተባህለ ብጉዳይ ፍትሕን ዕብየትን ዝግደስ የማናዊ ዘይመንግስታዊ ማሕበር ኣቃሊዑ ምስ ዝተኣሳሰር ስርዓት ህግደፍ ብሰኒ ዕለት 20 ለካቲት ኣሲርዎም ዝነበረ ገፈፍቲ ዓሳ ከም ዝለቐቐ ማዕከናት ዜና የመን ኣቃሊሖም ብዙሓት ገፈፍቲ ዓሳ የመን ብመንገዲ ባብ አልመንደብ ሕጋዊ መንግስቲ የመን ከም ዝተረከቦም እቲ ዜና ኣረጋጊጹ ኣብ መንጎ ስርዓት ኤርትራን የመንን ኣብ 1995 ዓመተ ምህረት ውግእ ደሴታት ሕንሽ ኣብ ቀይሕ ባሕሪ ተባሪዑ ምንባሩን ኣብ መጀመርያ ጥቅምቲ 1998 እዘን ደሴታት እዚአን ናይ የመን እየን ዝብል ኣህጉራዊ ፍርዲ ከም ዝተበየነ ዝዝከር እዩ ምስራቅ ሱዳን ጸታው ትካል መንግስቲ ሱዳን ብሰሉስ ዕለት 22 ለካቲት 29 ዝኾኑ ብነገቲ ስድራ ዶብ ተኣሲሮም ዝነበሩ 8 ደቂ ኣንስትዮ ዝርከብዎም 29 ስደተኛታት ነጻ ከም ዝለቐቁን ድሕሪ ናይ ተኽሲ ምልውዋጥ ሰለስተ ካብቶም ገበነኛታት ከም ዝኣሰሩ ካብ ምብራቅ ሱዳን ዝተቃልሐ ዜና ኣፍሊጡ أما حضري كسلا آدم جامع آدم كم زعينة جبنات نمقطامن نعوز فتصمون زلو أكلات أب تحت قيدي حقاوي تحتات النت بمئتاو ستا سودان محلاو دوب بحيلتات ستا زكاي زلو سرحات نيدو كبل اتزينا أكاليحو بدك سبات نقدي سبعوي كبرت بحراوي بوتا دك سبات زنا اسنس لزخونه نزيز فتصمو جبنياتات ኣብ ቅድሚ ፍርዲ ኣቅሪብካ ግቡእ መቕጻዕቲ ክወሃቦም ምዃኑ ኣቶ ኣደም ጅምዕ ብተወሳኺ ገሊጹ ክቡራትን ክቡራንን ሰማዕትና ንሎሚ ዘዳነለኩም ዜና ኣብዚ ድምደም ምስ ቀጻሊ መደባትና ሰናይ ምክትታል ንምንኤልኩም እዚ ሬድዮ ኣዳልዩ ህዝቢ ኤርትራ ኣብ ቀራና መንገዲ ይርከብ ኣሎ እዚ ማለት ድማ መግዛእቲ ህዝባዊ ግንባር ስርዓት ኢሳያስ ዝኽተሎ ናይ ፈላሊኻ ግዛእ ሜላ ክቕፅለሉ እቲ ቀዳማይ ዘሎ ኣገባብ መግዛእቲ ዝዕንድረሉ ክኸውን እንከሎ እቲ ካልእ ሸነኽ ድማ ዲሞክራሲያዊ ወይ እውን ብበለካ ለኽዓካን ሰበይ ሰብካን ምትካልን ምህናፅን መንግስቲ እቲ ካልኣይ ምርጫ እዩ እዚ ኩነት ተኣፋፍን ተሃዋፅን ስለ ዝኾነ ጥንቁቕ ዝኾነ ኣተሓሕዛ ከድልየና እዩ ነዚ ኩነታት ኣብ ረብሓናን ረብሓ ህዝብን ሃገርን ምእንቲ ኸነውዕሎ ነፍሲ ወከፍ ዜጋ ሓላፍነታዊ ተራ ክፃወት ምግንዛብ
ዘድልዮ ኣዋጅ ኣይኮነን ነዝህሉ ኩነታት ሃገርና ብግቡእ ኣንቢብና ህዝብና ካብ መርገም መሓይርን መቁሕ ዝተፈላለዩ ገዛእቲ ክፍታሕ ምእንቲ ሓቀኛ ቃልሲ ይሓተና ኣሎ ህዝብና ካብ ዝሓለፉ ገዛእቲ ብዝኸፈ ገባብ ይጭፍለቕን ይሳቐን ከም ዘሎ ሁሉ ባይታ ዘረጋግጾ ጭቡጥን እኹል ኣብነቱን እዩ እዚ ሜላ ማኪያቬሊ ስነ ሓሳብ ዝኽተል ስርዓት ሓደገኛ ጥራይ ዘይኮነ ኣረሜናዊ ኣገባብ ተኸቲሉ ህዝብና ክህልቕ ናይ መወዳእታ ዓላማ ሒዙ ዝንቀሳቐስ ብሓደ ውልቀ ሰብ ዝምራሕ ጉጅለ ዝፈጠረ ስርዓት ድማ እዩ ሓደ ካብ ናይ ማኪያቬሊ ዝወሰዶ ስነ ሓሳብ ንወዲ ሰብ ካብ ብፍቕሪ ክትገዝኦ ብዓመፅ ከተመሓድሮ ይሓይሽ ዝብል እዩ ካልእ እውን ንህዝቢ ንምድላል እትገብሮ ስልቲ በዓላት ምብዛሕ እዩ እዝን ካልእን ብሉይ ኣገባብ ምሕደራ ኣብ ዘ ፕሪንሰስ እትብል መጽሓፍ ማኪያቬሊ ሰፊሩ ይርከብ እዚ ስርዓት ዕምሪ ስልጣኑ ንምንዋሕ ዝጥቀመሎም ሜላታት ብዙሓት እዮም እኹል ጭብጢ ብዛዕባ እዚ ምእንቲ ክህልወና ቀንዲ ዝጥቀመሎም ሜላ እንዳሓቆንካ ምውሳድ ዝብል ኣምር እዩ እዚ ብስርዓት ማኦ ጸቲንግ ኣብ ሃገረ ቻይና ዝተፈተነ ዕሉል ጨፍላቐ ሜላ ኣገዛዝኣ እዩ እዚ ማለት ድማ ንህዝቢ ብኩሉ ነገሩ እንዳኣፅበብካን እንዳጨነቅካን ዝግበር ኣተሓሕዛን ምሕደራን ኮይኑ ህዝቢ ርጉእ ህይወት ንኸይህልዎ ንምግባር ዝዓለመ እዩ ምክንያቱ ወዲ ሰብ ብባህሪኡ ጠላቢ ስለ ዝኾነ ሓንቲ ምዝረክብ ካልእ ክረክብ ስለ ዝመጣጠር ነዚ ምእንቲ ክኩለፍን ህዝቢ ርጉእ ህይወት ንኸይህልዎ እዚ ሜላ ፍቱን ኮይኑ መወዳድርቲ ዘይርከቦ ጨፍላቕን ዓማፅን ሜላ ምሕደራ እዩ ጸባ ምዝረግእ ጥራይ እዩ ካልእ ጠቐምቲ ዝበሃሉ ነገራት ክሕፈሱ ዝከኣል እሞ ዝረገ ህይወት ድማ ኣገዳስን ዕውትን ስራሕ ክዓምም ይኽእል ስለዝኾነ ስርዓት ኢሳያስ ኤርትራ ክትምዕብል ዘይኮነ ሕልሙ ካልእ ውሽጣዊ ትምኒት ንምስሳይ ስለ ዝሰርሕ ዘሎ ነዚ ቀዳማይ ዕላምኡ ኩን ንምግባር እዚ ሜላ ኣዋፃ ኢሉ ዝሓሰቦ ስለ ዝኾነ ንኤርትራውያን ኣብ ሓደ ጋባይ እትዩ ንምጥፋእና ይሰርሕ ኣሎ እዚ ዝኽተልዎ ዘለዎ ሜላ ድማ ኣውያትን መረረ ህዝቢ ኣብ ጥር ዝምስ በፅሐ ኩነታት ካብ ዝቁፅፅር ወፃኢ ከይከውን ምእንቲ ጥራይ ዘይኮነስ ዘምፅኦ ሳዕቤን ድማ ከቢድ ዕንወት ከየውርድ ብምፍራህ ነዚ ነታጉ ንምግታእ ካልእ ኣገባብ ብልሓት ኣለዎም እዚ ድማ ከምቲ እሳተ ገሞራ ብስነ ፍልጠት መሬት ዝግለጽ እንከሎ ኣብ ክልተ ቦታታት መሬት ይነቱግ እቲ ሓደ ኣብ መተንፈሲ ዘይብሉ መሬት ዝነቱግ እሳተ ገሞራ ክኸውን ከሎ እዚ ድማ ዘውርዶ ሳዕቤን ኣዝዩ ከቢድ እዩ እቲ ካልኣይ ድማ ብገለ ንኣሽቱ ኸፋታት መሬት ረኺቡ ተኒኑ ክወፅእ ጅምር እሞ እቲ ነታጉ እሳተ ገሞራ ዝወፅእ ሓሳይ ኣይከውንን ነዚ ዓይነት እሳተ ገሞራ ድማ ክትቆፃፀሮን ከተመሓድሮን ቀሊል ጥራይ ዘይኮነስ ሓስያ ከየውረደ ኣብ ሰብ ድማ ግቡእ ክትትል ክትገብረሉ ዘየፀግም ድማ እዩ እዚ ካብ ተፈጥሮ ዝተወስደ ኣምር ናይ ጨፍላቕቲ ኣዕኑድ ኣገባብ ግዝኣት እዩ ስርዓት ኢሳያስ ህዝቢ ናይ መወዳእታ መረርኡ ኣብ ዘስምዓሉ ዝኽተሉ ብልሓት ብጭቡጥ ኣብነታት ከቕርብ ይከኣል እዩ ህዝባዊ ግንባር ቅድሚ ናጽነት ዝነበረ ኩነታት ታሪኹ ምስ እንዕዘብ እዚ ከምዚ ዝኣመሰለ ኣገባብን ብልሓትን ስርዓተ ግዝኣት ተኸቲሉ ፖለቲካዊ ሕቕታታት ኣብ ረብሕኡ የእትይዎም እዚ ኣብ መጀመርታ ሰብዓታት ዓመተ ምህረት ተጀመረ ምቁፅጻር ሕቕታታት ብስም ትምህርቲ ካድር ዝፍለጥ ሓደ ናይ ሜላ ተርእዮ እዩ እዚ ኣብ 1973 ዓመተ ምህረት ኣብ መንጎ ምሁራት ተጋደልቲ ንለውጢ ዲሞክራሲ ዝማጎቱን ኣብ መንጎ ኢሳያስ ዝተፈጥረ ግጭት እንተተዓዚብና ኣብ መወዳእታ ብቕትለት ናይዞም ንጹሃት ተጋደልቲ እዩ ተፈጺሙ ናይዚ ሕቕታ ንምግታእ ምእንቲ ክከኣል ቤት ትምህርቲ ካድር ብምጅማር ተጋዳላይ ዘለዎ ቅሬታ ምእንቲ ከውፅእ ዝተጠጀአ ሜላ ነቲ ዝፍራሕ ናይ ለውጢ ናዕቢ ንምቁፅጻር ዝተተለመ ብልሓት ብቐንዱ እዩ ሕጂ እውን እንተኾነ እዚ ወራሕ ሜላ ካብ ምጥቃም ኢሳያስ ዓዲ ኣይክውዕልን እዩ ስለዚ እዚ ውድብ ካብ ኣካይድኡ ይንሃር ኢልካ ምሕሳብ የዋህነት ጥራይ እዩ ካብዚ ግዜ እዚ ንነጀው እዚ ጨፍላቕ ስርዓት ክዕንድረልን ኣብ ኣተሓሕዛ ተጋዳላይ ድማ እዚ እዩ ዘይበሃል ክፉኡን መሪር ተመክሮን ክሕልፍ ተገደደ ወረክሳብ ብዙሓት ተጋደልቲ ካብ ሰውራ ከይተረፈ ንኸሃድሙን ሰውርኦም ጠንጢኖም ናብ ስደት ከምርሑ ክሳብ ዝኾኑ ምረት መግዛእቲ ኢሳያስ ገበሮም እቲ ዝተረፈ ተጋዳላይ ድማ ምናልባት ኣብ ልዕሊ እዚ ውድብ ዘለዎ ጽልኣት ብግልጽ እኳ እንተዘይገለጸ ብሰንክቲ ቀዳማይ ዕላማ ሸትኡ ክሃርም በቲ ሓደ ወገን ድማ ድሮ ብዙሓት ብጾቱ ስለ ዝተሰውኡ ሰውራ ምሕዳግ ማለት ንብጾትካ ምጥላም ከየስምዕ ምእንቲ ምግዳሎም ቀጸሉ
ኢሳያስ ግን ነዚ ምጽማም ተጋዳላይ ኣብ ሓደ እዋን ዘይተሓሰበ ለውጢ ከየምጽእ ጥራይ ዘይኮነ ዲሞክራሲያዊ ስርዓት ከይትከል ብምስጋእ እታ እከይ ብልሓቱ ብምህንዳስ ኣብ 1986 ዓመተ ምህረት ካብ ማሕፍዱ ኣውፅኡ ተጠቀመሉ። እዚ ብሓለፋታት ዝፍለጥ ሰሚናር ብኢሳያስ ኣፈወርቂ ዝተኻየደ ኣብ ኩለን ኣሃዱታት ማለት ኣብ ደጀንን ግንባርን በኣልማማ ተኻየደ። ናይዚ ቀንዲ ዕላማ ድማ ተጋዳላይ ዘለዎ ሕቕታን መረረን ከተንፍስን ምግባር እዩ። እዚ ነቲ ዝወርድ ነታጎይ ንምቁፅጻር ምእንቲ ክጥዕም እዩ። ካልእ እውን መንዩ ዝቃወምን ሓቀኛ መስመር ዝኽተልን ንምፍላጥን ብድሕሪኡ ድማ ግቡእ ንምግባር ዝዓለመ ሜላ እዩ። ኣብዚ ግን ተጋዳላይ ብገርፉ ብድላይ ጽቡቕ ምንዮት ነቲ ዝነበረ ኣተሓሕዛን ኣካይዳን ሓለፍቱ ኣሎ ዝበሃል ክፉኡ ብመልክዕ ነቐፌታ ኣብቲ ሰሜናር ኣውሪድዎ። እቲ ዝተጠጅአ ብልሓት ብግቡእ ስለ ዘየንበብዎን ዘይፈለጥዎን ብግርህና ነቲ ኩነታት ከም ዘለዎ ብምስትብሃል ብምርዳእን ጥራይ ዘይኮነ ኣራሚ ስጉምቲ ይውሰድ እዩ ብዝብል ተስፋ ኩሉ ሎ ዝበሃል ሓበሬታታት ሃቡ። እንተኾነ ንተጋዳላይ ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ጸንሐካ ኮይኑ ድሌታቶምን ሃረርቶምን በኒኑ ተሪፉ ነቲ ዕላማ ስለ ዘየንበብዎ እምበር እቲ ነገር ንለውጢ ዘይኮነ ሕቕታ ንምጉዳልን ነታጎ ንምቁፅጻርን እዩ። በዚ ድማ ናይ ምትላል ሜልኦም ክሳብ ዕለተ ናጽነት ሰርሕሉ። እዚ ከምዚ ዓይነት ኣገባቦም እውን ድሕሪ ናጽነት ኣይሓደግዎን። ንኣብነት ንምጥቃስ ድሕሪ ሳልሳይ ወራሪሎም ዝሰሚይዎ ግዜ ኣብ 2001 ዓመተ ምህረት ዝተገብረ ጽዑቕ ሰሚናር ተኻየደ። እዚ ድማ ህዝቢ ብዛዕባ ናይ ኣልጀርስ ስምምዕ ክዕዘም ዝምሰምዑ እታ ናይ ቀደም እከይ ሜልኦም ካብ መዝገብ ኣውፂኦም ተጠቀምሉ። ኣብቲ ዝካየድ ዝነበረ ኣኼባታት ድማ ህዝቢ በኻ ብዘስምዕ ቃና ነቲ ናይ ኣሜሪካን ሩዋንዳን ተቐቢልናዮ መንእሰያትና እውን ኣይመህለቕናን ንዝብል ዝነበረ መረረ ንምህዳእ ዝተገብረ እከይ ውጥን እዩ። እቲ ካልኣይ ዝደገሞ ናይዚ ዓይነት እከይ ስልቲ ኣብ 2005 ዓመተ ምህረት ነበረ። እዚ ድማ ምእሳር ናይቶም ብጉጅለ 15 ዝፍለጡ ኣብ 2001 ዓመተ ምህረት ዝተገብረ ጥጁእ እስትራቴጂኦም እዩ። እዚ ብምስምስ ህዝባዊ ግንባር ካድራት ምቕያርን ኣሰራርሓን ምሕደራን ምምሕያሽን ብዝብል ኣጀንዳ ሰፊሕ ዘመተ ሰሚናር ከም ዝካየድ ተገብረ። እዚ ድማ መቐጸልታ ናይቲ ክፉኡን ነውራምን ግዝኣቶም ንምውሓስን ንምቕጻልን ዝተተለመ ውጥን እዩ። እቲ ባይታ ዘሎ ኩነታት እንተተመልኪትና ህዝቢ ዝኸፍአን መጻወቦ ዝበዝሖ ህይወትን ስቅያትን ይሕልፍ ኣሎ። ሕጂ ድማ ህዝባዊ ግንባር ንለውጢ ብዘስምዕ ኣገባብ እቲ ልሙድ እከይ ብልሓቱ ይጥቀመሉ ኣለዎ። እዚ ሰሚናር ንምንታይ ይግበራሉ እንተተባህለ መልሱ ንማንም ይዋህ ከደናገር ኣይክእልን እዩ። እዚ እቲ ናይ ዓንተቦ ብልሓት ህዝቢ መረርኡ ኣብ ዝለዓለ ጥርዙ በፂሑሎ ኢሎም ስለ ዝገመቱ ነዚ ሕርቃንን ቁዛሜን ህዝቢ ፀገም ኣብ ልዕሊ መንግስቲ ከየምፅእ ንምቁፃይን ንምቁፅፃሩን ዝዓለመ ካብ ምዃን ሓሊፉ ካልእ ዘምፅኦ ፋይዳ ከም ዘየለ ካብ ሕሉፍ ታሪክ እዞም ጓሓላሉ ምፍላጡ ኣይሸግርን እዩ። እንተኾነ ሕጂ እውን የዋህ ከይዝንጋዕ ምእንቲ ታሪክ ህዝባዊ ግንባር ብግቡእ ኣንቢብና ኣይትተሃመሊና በፂሕና ምባል እኹል እዩ። ብሃንቀውታ ወዲ ሃንስ ካብ ኣስመራ ገጠር ኮነ ከተማ ንህዝቢ ኤሪትራ ስደት ይኽርትታሎ ኤርትራዊ ግን ኣዝምራ ድሕሪ ብዙሕ ሰላምታ ልቦም ከይሽበር ዳይ ሃገር ግለፃ ኣብ ወግዒ ዝዘርዘር ኣብ ወግዒ ዝዘርዘር መደብ ደቂ ኣንስትዮ ክቡራት ሰማዕትና እዚ መደብ እዚ ብሬድዮ ኣዳል ዝቐርብ ብዛዕባ ፍርቂ ክፋል ሕብረተሰብና ዝኾና ደቂ ኣንስትዮ ብተኸታታሊ ኣብ ሰሙን 2 ግዜ ዝቐርብ መደብ እዩ። بمجمريا بحفتنا نوريا حسين بزعبا قد دكنستيو اب محبراوي هيوت قداي حصي عسور مرعا حزن حقوس تنسي حرسي اب هزباون هايماناتاون بعالات اب سدرا ناباينت كونتات دكنستيو قدمي برتاو قالسي اب غزي قالسي دحرنا صنت اوشت هاجرن اب سدتن قد دكنستيو اب مصايت ارترا زعلمن كتقربلنايا بتوسخون زخونه فلوي قداي دكنستيو مزهلو ابز مدبزي كنقربلكم مخانا
نحبر مسزي مدبزي سناي مكتتال نمنيلكم زي راديو عداليو عدلنت بهيراتنا كلن بحافشة بتسفاق طبي كتاب مجرشتا يمكن الراقبنا أسمرايو أدرشا أسمرايو أدرشا كوراتن كبران سمعتنا كما يكنيخو نلوم حيزنا لكم قريبنا زلنا مدب مواصلتنا يتزحالفه كونتات دق انستي ኤርትራ ድሕሪ ነጻነት ዝብል ኮይኑ ብኑራ ሕሴን ዝተዳለወ ጽሑፍ እዩ ህዝባዊ ግንባር ኣብ ሜዳ ሰብኣዊ ይኹን ነገራዊ ሓይሊ ኣብ ምድላብ ክዕወት ንደቂ ኣንስትዮ ኣብ ዝመዳይ ኣድማዕ ሓይሊ ከም ዝኾናን ንውንትኡ መሲለን ናይ ሕልምታቱ ናውቲ ኮይነን ክቕረጻን ብውሳኔ ተንስኢሉን ብጽዑቕ ድማ ዓይሉን እዩ ከም ውጽኢቱ ከዓ ኢሳያስ ኣብ ዝደልዮ ክበጽሕ መተጋገርያ ዝኾና ዲክታተራዊ ስርዓት ተኺሉ ክመርሕ ሕቆ ዝኾና ኣብ ስልጣኑ ከይወድቕ ዓንዲ ቃቤላ ከም ዝኾና ኩሉ ዝፈልጦ ሓቂ እዩ ኣብ ህዝባዊ ግንባር ብዛዕባ ከመይነት ኣተሓሕዛ ደቂ ኣንስትዮ ኣመልኪቶም ካብ ዝተሓተ ክሳብ ዝለዓለ ስልጣን ዘሎም ኣካላት ዘዘውትርዎ ብሂል ኣሎ እቲ ኣብቲ ብሂል ዘሎ ቃል እንኳን ንሰብ ንእንስሳውን ብኡ መልክዕ ክትገልጾ ኣዝዩ ኣጸያፊ እዩ ካብቲ ክትደግሞ ዘጸግም ብሂላቶም ብምንቃል ክትዕዘብ ከለኻ ንደቂ ኣንስትዮና ካብ ሃገራዊ ሕልናን ዕግበትን ወጻኢ ብዝኾነ ናይ ሕብረተሰብና ደንብን ወግዕን ብጠቕላላ ብዘራኽስ ኣገባብ ንደቂ ኣንስትዮና ክብረን ጅሆ ብምሓዝ ናይ ህዝባዊ ግንባር ህግደፍ ናይ ገበን ምስጢራት ኣብ ምዕቃብ ነቕ ዘይብላን ኣብ ዘእተውዎን ዝኣትዋ እሙናት ክፍሊ ብምግባር ኣብ ዘይወጻሉ መጻወዲ ኣትየን ክሳደን ኣቕኒዐን ኣፍ ልበን ነፊሐን ከም ዘይዛረባ ኣፍ ልበን ነፊሐን ከም ዘይከዳን ብዛዕባ መሰላተን ይኹን ኣብ ርእሲ ህዝቢ ዝፍጸም ዘሎ ገመናት ከም ዘይዛረባ ንሓቂ ሓቂ ንጌጋ ድማ ጌጋ ከም ዘይብላ ገይርወን ዕላማ ቃልሲ ደቂ ኣንስትዮ ብባህርያቱ ንፍትሒ ንመሰል ንማዕርነት ንዲሞክራሲ ስለ ዝኾነ ኢሳያስ ኣዝዩ ቃላፈዩ ጥራይ ዘይኮነስ ኣብ ክሳዱ ዝትከል ዓጽሚ እውን እዩ ከምዚ ስለ ዝኾነ ድማ እዩ ካብቲ ቀንድን ቀዳማይን ክጥቃዕ ዝነበሮ ሸነኽ ደቂ ኣንስትዮን ዕላማታት ቃልሰን ፊት ዝገበረ እንተ እተን ሰብ ወርቂ ማህፀናት ግን በቲ ይኹን በዚ ካብ ህዝባዊ ግንባራት ሒዘን ቀንዲ ኢደ በይዛ ዝኾናን ካብ ናይ ሰብ ሕልና ዝተሰወራን ብኽልተ መልክዕን ተሃሪመን ሓደ እቲ ኢሳያስን መሻርክቱን ኣብ ልዕሊ ህዝቢ ዝፍጽሞ ዝነበረን ዘሎን ገበናት ክቕጽሎ ብዝኽእል ኣገባብ ክዕወት ቀንዲ ምርኩስን መጠቓቐምያን ክኾና ከለዋ በቲ ካልኣይ ድማ ከም ደቂ ኣንስትዮ ከም ውፅዓት ክፍሊ መጠን ንስለ ወፅዐን ዝኸፈለኦ ዋጋ ክሕበናሉ ሲትረፍ ብኣንጻሩ ንንሓዋሩ ርእሰን ደፊአን ከም ዝኸዳ ገይርወን እዩ ብተወሳኺ ከምቲ ኢሳያስ ካብታ ስልጣን እንተወሪዱ ኣብ ፍትሓዊ ቤት ፍርዲ ኣትዩ ፍርዱ ከይቅበል ዝሃድምን ነታ ስልጣን ተዋሓስንን ናበለ ተጠምጢምዋ ዝነብር ዘሎ ንሳተን እውን ኣብ ዘይህላወ ኢሳያስ ካብ ሕጋውን ሞራላውን ተሓታትነት ስለ ዘየምልጣ ህላወ እንተኾይኑ ምስ ኢሳያስ ሞት እንተኾይኑ ምስ ኢሳያስ እናበላ ገና ለእኽትኡ ክፍጽማ ገበን ኣብ ልዕሊ ገበን እናደራረባ ከም ዝነብራ ኮይነን እየን ኢሳያስ ንሰዓብቱ በቲ ድሒሩ ግልጽ ዝኾነ ንሱ ንሕና ንሱ ዝብል ቃል ጥልመት ኣንጊህዩ ኣምሒልወን ኩሉ ኣማን ኢለን ከም ዝቕበላን ንሱ እንተወዲቑ ድማ እቲ ዝሓለፈኦ ከቢድ ኣበሳ ማሕበራዊ ተነጽሎ ከስዕበለን ስለ ዝኽእል ወዳዓፎም ዝገበረ ይግበር ዘጥፈየ የጥፍእ ብዘየገድስ ንሱን ስርዓቱን ይንበር ከም ዝብላውን ኮይነን እየን ኢሳያስ ኣብ ልዕሊ ደቂ ኣንስትዮና ብቐሊሉ ዘይስገር ከቢድ ገበን ይፈጺሙ እዚ ከዓ ዕዳ ህዝቢ ኤርትራ እዩ ገና ድሕሪ ምውዳቕ እውን ዕዳ ህዝቢ ኤርትራ እዩ ንዕንወት ህዝቢ ኤርትራ ዝዓጠቐ መሪሕነት ህዝባዊ ግንባር ድሒሩ ንፍትሕን ዲሞክራስን ማለት ህግደፍ ዝሰመየ ነፍሱ ብዝኽተሎ ዘሎ ናይ ዕንወትን ብርሰትን መርሆ መሪርዎም በረኻ ዝረኸበ ይርከበና ብምባል ዝጠፍኡ ዘለዉ መንእስያት ብሓፈሻ ደቂ ኣንስትዮን ህፃውንትን ድማ ብፍላይ ካብ ሃገር ከም ዝፈልሱ ምድራኽ ኣታኽልቲ ሃገር ከም ዝመሖ ምግባር ጥራይ ዘይኮነስ እቲ ዝተረፈ ሰራውር
ተመሪሱ ከይጥጥዕ ዝሃንደሰ ውጥን እውን እዩ ኣብ ግዜ መግዛእቲ ጣልያን ክተት ዝበሃለሉ ዝነበረ እዋን ብዘይካ መራሕቲ ሃይማኖታትን ሕሳስ ልደገዛን ኣቦታት ምስ ደቆም ዓጢቆም ናብ ፈቆዶ ጣልያን ክወረን ዝደለየ ሃገራት ከም በዓል ኢትዮጵያ ሊብያ ወዘተ ኩናት ከካይዱ ይጎርፉ ነይሮም ደቂ ኣንስትዮ ቆልዑተን ዓድን ሒዘን ስለ ዝጸንሓ ግን ጣልያን ኣብ ካልኣይ ውግዕ ዓለም ተሳዒሩ ኤርትራውያን ዓሳኩሩ ኣብኡ ዝሞቱ መይቶም በቶም ዝተመልሱ ሃገር እንደገና ክትጣየስ ክኢላ ስደት ኣብ ሃገርና ድሕሪ ምምስራት ብረታዊ ሰውራናዩ ተጀሚሩ ሰውራ ኤርትራ ክድንፍዕ ኣብ ዝጅምረሉ ዝነበረ እዋን መግዛታዊ ስርዓት ኢትዮጵያ ብዕሸል ከሎ ክቐጽዮ ብምውጣን ሰውራ ከተጥፍእ ህዝቢ ከተጥፍእ ዝብል መርሆ ተኸተለ እቲ ሰውራ ናይ ህዝቢ ሃገራዊ ሰውራ ብምዃኑ መጠን ህዝቢ ክኸውን መዕቆቢኡ ባህርያዊ ነይሩ ከምኡ ስለ ዝኾነ ህዝቢ ናይቲ ኣብ ታርጌት ዝኣተወ ዞናታትን ክፍልታትን ሕብረተሰብና ዙርያ ምላሽ ብምብራቃዊ ምዕራባዊ ሰሜናዊ ደቡባዊ ኩርናዓት ኤርትራ ዋሕስ ሰውራ ዝነበረ ህዝብና ብረሻሻን ካራን ህዝቢ ከም ህዝቢ ኣርሒቑ ከም ዝስደድ ዓድታቱ ተመሊሱ ከይሰፍሮ ብሓዊ ከም ዝቃጸል ተገይሩ ይኹን እምበር እቲ ህዝቢ ናብ ጎረቤት ሃገር ተሰዲዱ ቆልዓ ሰበይትን ዕድመ ዝደፍኡን ኣብ ማዓስከር ስደተኛታት ገዲፎም መንእሰይ ኩሉ ተመሊሱ ብሮቱ ዓጠቐን ሰውርኡ ኣደልደለን በዚ ድማ ሰውራና ፈርዘነን ጎልዐን ውዲታት ጸላእቱ ኣፍሸለን ማዓስከራት ስደተኛታት እውን ሰብኣውን ንዋታውን ሓይሊ ሰውራና ኮነ ድሕሪ ናይ 30 ዓመታት ቃልሲ ነፃነት ሃገር ተረጋጊጹ ከበቅዕ እቶም ኣብቲ እዋን ነፃነት ፍርዝን ኢሎም ዝጸንሑ መንእስያት ካብ ስድራ ቤቶም ገና ጽቡቕን ሕማቕን ክንድቲ ዝድለ ከየለለዩ ህግደፍ ናብ ማዓስከር ሳዋ ማዓስከር ዕንወት ኣእትዩ ኣይ ትምህርቲ ኣይ ስራሕ ኣይ ሓዳር ኣይ ውላድ ኮታ ኣይ ንዓዲ ኣይ ንዓውዲ ገበሮም በኣንጻሩ ወልፊ ናይ ሽጋራ መስተ ኣደዳ ናይ ዝተፈላለዩ ሕማማትን ፀገማትን ክኾኑ ኣብ ሕብረተሰብና ቅቡላት ዘይኮኑ ልምድታትን ጠባያትን ተኣንገቲ ገይርዎም መንእሰያት ደቂ ኣንስትዮ ድማ ኣብ ርእስቲ ምስ ብፆተን ወይ ኣሕዋተን ደቂ ተባዕትዮ ዝረኽብኦ ፀገም ከም ደቂ ኣንስትዮ መጠን ዝወርደን መዓት ቀዲመ ገሊጽየ ኣለኹ ብሰንኪ ኣብኡ ዝጸንሕዎን ሕማማትን ዘይተዳለዋሉ ጥንስን ሳዕቤናቱን ንባዕለን መቆም ዘይብለን ቆልዑትን ፀገምን ወሲኸን መበሊ ዝሰኣና ከይወልዳ ብማረት ዝሞታ ምስ ደቀን ዝስወራ ወዘተ ምስ ኮነ ዕጨን መጻኢ ዕድላተን ብምልኡ ኣብ ቅድመ ዓይነን ክመክኽ ምስ ተዓዘባ ቆልዑተን ተሰኪመን ካብዚ ስሮር ማይ ውሓጠኒ ብምባል ጉዕዞ ስደት ምስ ኩሉ ኣበሳታቱ ናይ መጨረሽታ ምርጫ ገይረን ወሰደኦ እቲ ኣብ ማዓስከር ሳዋ መላገጺ ዝኾነ ወዲ ተባዕታይ ክኾና ዝተፈርደለን እውን እንተላይ በቶም ዘይንታየን ኣሳጋገርቲ ሰባት እዩ እግረን ክሳብ ባሕሪ ዝኽተለን ናይ ዝውፅኢት ድማዩ ብዙሓት ካብ ሕብረን ዘይኮኑ ቆልዑ ወሊደን ከም እንስሳ ጎዳጉዲ ካብ ሰብ ክኽወራ ዝነብራ ዘለዋ ኣዴታት የብለይን ዘይፈልጡን መዓንጣ ዘይቆፀሩን ህፃውንቲ ሒዘን ካብ ረመፅ ዝኾነተን ሃገር ክሃድማ ኣርሒቐን ክስደዳ ከለዋ ኣዝየን እየን ዝፃገማ ገለ ካብኡ ነቲ ሓደ ብከብደን ወይ ብዝባነን ነቲ ካልእ ኣብ ክሳደን ኣብ ርእሲኡ ማይ ቀለብ ቅያር ክዳን ንቆልዑ ከንጠልጥላ ገና ብግስ ከይበላ ዶብ ከይሰገራዩ ኣኺሉ ዝተርፈን ኣብቲ ዶብ እውን ናብቲ መንእስያት ንምርጋፍ ዝተፃወደ ብሬናት ኣትየን ምስ ደቀን ኣብ ናይ ፈተነ ዕድለን ዝወድቃ ብዙሓት እየን ካብኡን ተወፂአን እውን ጽምእማይ ሰሃራ ድኻም ተዳባሚሩ ምስ ህፃውንተን ካብተን ዝወፃ ዝሞታ ይበዝሓ ኣብቲ ጸሊም ቀላይ ምስተን ሳፈፋውን እንተኾነ ናይ ሓደጋ ኩነታት ኣብ ዘጋጠመሉ እዋን ቆልዓ ኣብ ከብደን ወይ ኣብ ኢደን ሓቂፈን ወላ እኳ ንግዚኡ ምሕምባዝ ዝኽእላ እንተኾና ሓምቢስካ ክትጸንሕ ከቢድ ብምዃኑ ሞት ምስ ዕሸላተን ናይ ቋሕሰም ግዜ ያንዕአን መንእሰያትናን ህፃውንትናን ኣደዳ ስቃያት ጉዕዞ ስደትን ሞትን ክኾኑ ዓበይቲ ወለዲ ድማ ኣብ ዓዲ ክሓዝኑን ክርመሱን ህግደፍ ዝሰላዓሎም ህያብ እዩ ክቡራትን ክቡራን ሰማዕትና ንሎሚ ዘዳለናዮ ሓተታ ኣብዚ ድምደም ምዝስዕቡ መደባትና ሰናይ ምክትታል
كبراتن كبران سمعتنا نحد ساعات زاكل بخلتيو عنقطات عربينيان تغرينيان زدالنا لكم مدبات أبزي دمدم كساب زمتس زلو ربع نراخب بسلام كنيو ريتوخمن حساباتكمن بزي السعب إيميل كتلو قلنا عبي هنكوتا اللنا راديو أدال @gmail.com إزي نزا راديو أداليو دمسي حرنة ديمقراسن سلام سلام يحوات سلام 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 كجاف نجاف علم سلام سلام كريستيان من سلام